راديو إيرنا ناصا دمص إرتراويان سلام كبرى سمعتي لومي سولوس 10 تقمتي 2023 مكتالكم بخبرين عدمنا على توزينا كنقدمنا كم وترو فلما أرساتو كسمعكم أب كباب سمرا بكوبانيا تشاينا زكايد بروجكت عدنا أب نبرتي شاولوت فتيرو إرترا وننت بشكلتا تارغا كوصون قبري كخفلون علميم دما لالي 15 عامت كخونن يقددو بريزيدنت سومال أب إرترا سلطنو زلو وتهدراتو بزغلطفه ناب جنبارات كلاخو يعتت راديو إيرنا ناصا دمص إرتراويان زينا بزرزر بچاينا وكوبانيا ككايده اب مسرح زلو بروجكت عدنا اسمرا اب نبرتي كبابي عادتات شغلوت كم زفطره تحبيرو تولادوت كبابي زخونو قدسات ናብ ራዲዮ ኤረና ኣብ ዝላኽዎ ጽሑፍ በመጀመርያ ዕደና ዝተኻየደሎም ከባቢታት ኣብ ርሑቕ ወይ ውሱን ዝበሉ ከም ብሻን ዛራን ዝኣመሰሉ ብዙሕ ሰብ ዘይነብረሎም ቦታታት እኳ እንትኾኑ ኣብዚ ቀረባ መዓልታት ግን ኣብ ከባቢ ኣስመራ ከም እምባ ደርሆ ዓዲ ንፋስን ድባርዋን ዝኣመሰሉ ከባቢታት እቲ መስርሕ ብሰፊሕ ጀሚሩ ከም ዘሎ ዘኻኺሮም እዚ ናይ ኣስመራ ከባቢታት ህዝቢ ብጻዕቂ ዝነብረሉ ምዃኑ ነቲ በቲ ናይ ዕደና መስርሕ ክመጽእ ዝኽእል ሳዕቤናት ጉልሑን ተኣፋፍን ከም ዝገብሮ ስክፍቶም ገሊጾም መስርሕ ዕደና ምብዕጓግ መሬት ምብካል ማይን ኣየርን ዝኣመሰለ ኣከባቢያዊ ሳዕቤናት ዘለዎ ኮይኑ ካብኡ ሓሊፉ እውን ኣብ ልዕሊ ጥዕና ደቂ ሰብ እንስሳታትን ኣትክልትን ዘኸትሎ ጉድኣት ከቢድ ብምዃኑ ንነበርቲ እቲ ከባቢ ዓብዪ ሓደጋን ጸላሊዎም ምህላው ኣተሓሳሲቦም ዕደና ወርቂ ብኣዝዩ ጥንቁቕን ውሕሉልን ኣገባብ እንተዘይተታሒዙ ኣብ ልዕሊ ሰብን ኣከባብን ከውርዶ ዝኽእል ዕንወት ጉልሕ ስለ ዝኾነ መንግስቲ ከምዚ ዓይነት ወፍሪ ቅድሚ ምክያዱ ንኹሎም እንተታት ክዳሎን ክውሰዱ ዝግብኦም ቅድመ ጥንቃቐታት ድማ ክሰርዕን ይግባእ ክብሉ እውን እቶም ዜጋታት ጠቒሶም ብዓብዪ ድማ ህዝቢ ብጻዕቂ ዝነብረሎም ከባቢታት ገዚፍ ናይ ዕደና ወፍሪ ብፍጹም ክሕሰቡን ከም ዘይግባእ ኣስሚሮምሉ ይኹን እምበር ምስ ቻይናዊ ኩባንያ ንኣስታት 400 ብርኪ ወይ ሽርካ ኣትዩ ዘሎ መንግስቲ ኤርትራ ምስ ነበርቲ ዓድታት ከባቢ ኣስመራ ዘይተላዘበን እኹል መጽናዕቲ ዘይተኻየደሉን ከምኡ ድማ ቅድመ ምድላዋት ኣብ ግምት ዘየተውን ፍጹም ዘይሓላፍነታውን ብምዃኑ ኣብ ህዝብና ከስዕቦ ዝኽእል ዕንወት ብቐሊል ክግመት ዝኽእል ኣይኮነን ክብሉ እቶም ቅዱሳት ስክፍቶም ገሊጾም ኣብ ኤርትራ ዞባ ማእከል ወነንቲ ብሽክለታ ታርጋ ከውጹን ግብሪ ክኸፍሉን ይሕተት ኣለዉ ወነንቲ ብሽክለታ ዓመታዊ 20 ናቕፋ ግብርን ዘይከፈልዎ ውንዙፍ ዕዳን ክኸፍሉ ይሓትት ከም ዘሎ ንጨንፈር ሕግን ስርዓትን ዞባ ማእከል ብምጥቃስ ጋዜጣ ሓዳሲ ኤርትራ ኣፍሊጣ እታ ጋዜጣ ኣብ ናይ ቀዳም 7 ጥቅምቲ ሕተማ ብዘስፈረቶ ዜና መሰረት መራሕቲ ብሽክለታ ዕድሚኦም ካብ 15 ዓመት ንላዕሊ ክኸውን እውን ተደሪትሎ ነዚ መምርሒ እዚ ዘይተግበረ ከቢድ ገንዘባዊ መቕጻዕቲ ከም ዝብየነሉ ሓላፊት ጨንፈር ኮሎኔል ተስፋ ሚካኤል ተስፋ ጽዮን ኣጠንቂቑ ኣብ ዞባ ማእከል ኣስታት 41,000 ብሽክለታታት ከም ዘለዋዩ ጸብጻብቲ ጨንፈር ዘመልክት ብሽክለታ ካብ ብከላ ነጻ ዝኾነትን ኣብ ጥዕናውን እወታውን ኣበርክቶ ዘለዋን ተሽከርካሪት ምዃና ዝበዝሐ ሃገራት ዓለም ዜጋታተን ኣብ መጓዓዝያ ክጥቀሙለን ከተባብዓን መቑሽሽ ክህባን እየን ዝረኣያ በንጻር እዚ ኣብ ኤርትራ ብፍላይ ድማ ኣብ ከተማ ኣስመራ ታርጋን ግብርን ዝኣመሰለ መሰናኽላት ብምፍጣር ብሽክለታ ብፖሊስ ትራፊክ ክግፈፋ ልሙድ ተርእዮ እዩ ጨንፈር ሕግን ስርዓትን ዞባ ማእከል ወነንታ ዓረብያ ፈረስውን ታርጋ ከውጹን ዓመታዊ 120 ናቕፋ ግብሪ ክኸፍሉን ይጽዋዕ ኣሎ ምስ ምንቁልቋል ህዝባዊ መጓዓዝያ ብዝሕን እናዘየደ ዝመጽእ ዘሎ ኣገልግሎት ዓረብያ ፈረስ ኣብ ዞባ ማእከል ኣብዚ እዋን እዚ ታርጋ ዝሓዛ 820 በጺሕን ምህላወን እቲ ጨንፈር ጠቒሱ አንጻር አልሸባብ ኣብ ዝጀመሮ ካልኣይ መድረኽ መጥቃዕቲ ከቢድ ስዕረት ዝወረዶ መንግስቲ ሶማል ኣብ ኤርትራ ብስልጠና ዝርከቡ ሰራዊቱ ብዝቐልጠፈ ናብ ግንባራት ከዋፍሮም ይሓትት ከም ዘሎ መርባት ዜናት ሃገር ሓቢረን ብሸሞንተ ጥቅምቲ ናብ ኤርትራ ዝኣተወ ፕሬዚደንት ሶማል ሓሰን ሼክ ማሕሙድ ምስ ፕሬዚደንት ኢሳያስ ኣብ ዝገበሮ ርክቡን ኣብ ዛዕባ እዚ ከም ዘተ ማዕከን ዜና ሒራን ጠቒሳ ኣብ ግንባራት ከቢድ ስዕረት ዝወረዶ ሰራዊት መንግስቲ ሶማል ካብ ዝሓለፈ ወርሒ ሒዙ እስትራቴጂያዊ ከባቢታት ክሓድድ ተገዲዱ እዩ ፕሬዚደንት ሓሰን ኣብ ዞባታት ሒርሸቤሌ ጋልሜዱግን ሒራንን ንዝርከብ ሰራዊት ሶማል ሞራል ንምሃብ ዑደት ድሕሪ ምክያድ እውን አልሸባብ ብዝቐጸሎ ጸረ መጥቃዕቲ ኣብ ልዕሊ ሰራዊት ተወሳኺ ክሳራታት ከም ዘስዓበ እዩ ተገሊጹ ካብ አልሸባብ ከቢድ ብድሆታት ገጢሞ ዘሎ መንግስቲ ሶማል ኣብ ዝሓለፈ ሰሙን ምውፃእ ዓቃብ ሰላም ሰራዊት ሕብረት ኣፍሪቃ ክውደናገውን ብወግዒ ሓቲቱ ሰራዊተን ኣብ ሶማል ኣዋፊረን ዝርከባ ኢትዮጵያ ኡጋንዳ ጅቡቲ ብሩንድን ኬንያን ነፃውዒት መንግስቲ ሶማል ብምቕባል ምስሓብ ሰራዊተን ካብቲ ሃገር ንሰለስተ ዋርሕ ክናዋሕ ተሰማሚዐን ፕሬዚደንት ሓሰን ኣቐዲሙ ሶማል ኣብ 2024 ካብ አልሸባብ ሓራ ከም እትኸውን እዩ ተመባፂዑ ኣብ ርእሲ እዚ ክሳብ መወዳእታ ዋርሕ ናይ 2024 ኣብቲ ሃገር ተዋፊሩ ዝርከብ ልዕሊ 20,000 ዓቃብ ሰላም ሰራዊት ሕብረት ኣፍሪቃ ጠቕሊሉ ክወፅን ነዚ ብዝሕ እዚ ድማ ኤርትራ ኣብ እትርከበን ሃገራት ብስልጥን ዘሎ ሰራዊት ሶማል ክትኮን ምምዳቡ ይፍለጥ እንተኾነ ኣብዚ ተጀሚሩ ዘሎ ካልኣይ መድረኽ መጥቃዕቲ አንጻር አልሸባብ ካብ ትጽቢትን መደብን እቲ ፕሬዚደንት ወጻብ ዝኾነ ንሰራዊት ሶማልን መሻርክቱን ከቢድ ብድሆታት
ገጢሞም ይርከብ كبرا سمعتي زينا تزازيملو راديو إيرنا ناصا دمص إرتراويان